ራብዓይ ግንባር ኣብ 2024። ምሕያል መኸተ፣ ምድልዳል ስጥመት መሳርዕ። ኣብ ወጻኢ ዝነብር ኤርትራዊ ዓብዪ ግምጃ ሃገር እዩ። ኣበርክትኡ ንህዝቡን ሃገሩን ካብ ኣርባዓታት ናይ ዝሓለፈ ዘመን ኣትሒዙ ክሳብ ሎሚ ንልዕሊ 80 ዓመታት ዘየቋረጸ ልዑልን እንትርፎ ሒደት መወዳድርቲ ዘይብሉን እዩ። መንግስቲ ኤርትራ ሓደ ካብቶም ቀንዲ ኣዕኑድ ሃገር እዩ ዝቖጽሮ። ንተርኡ ዝበቅዕ ድማ ራብዓይ ግንባር ዝብል ስም ሂብዎ ኣሎ። ሓይሊ ህዝቢ ኤርትራ ኣብ ወጻኢ ከም ኣብ ውሽጢ ዓሚቕ መንነቱ፣ ርሱን ሃገራውነቱ፣ ዘይክማህ ተወፋይነቱ፣ ልዑል ንቕሓቱ፣ ስጡም ውዳቤኡ እዩ። እዚ መለለይታት እዚ ኣብ ዕምሪ ሰለስተ ተኸታተልቲ ወለዶታት ዝማዕበለን ዝተፈተነን ንኹሉ ፈተነታት ዝሰገረን እዩ። ሓይልን ኣበርክቶን ኤርትራዊ ዲያስፖራ ውድብን መንግስትን ህዝብን ኤርትራ ጥራይ ኣይኮኑን ዝግንዘብዎ። ጸላእትን ተጻባእትን ከምኡውን ዝተፈላለየ ዝመበገሲኦም እንተ ብፍላጥ እንተ ሰኣን ፍላጥ መጋበርያ ዝኾኑን እውን ኣዕርዮም ይፈልጥዎ እዮም። ሃገርን ህዝብን ነዚ ዓብዪ ምንጪ ሓይሊ ኤርትራ የኽብርዎ፣ ተጻባእትን መጋበርያታቱን ድማ ይፈርሕዎ። ሃገርን ህዝብን ይኹስኩስዎ፣ ሰብ እከይ ዕላማን ግብርን ድማ ከዳኽምዎን ክብትንዎን ተንኮል ይፍሕሱ፣ ኩሉ ዓቕሞም የውፍሩ። እዚ ቅልስ እዚ ብዙሕ ዝመልክዓቱ ብዙሕ መድረኻት ሓሊፉ እዩ። ጸላእቲ ሓደ ሓደ እዋን ዝሰለጦም መሲልዎም ተሃዊኾም ዝጸንበሉሉ ግዜያት እኳ እንተነበረ፣ መሬት ምስ ወግሐስ ማይ ዓሚኾም እዮም ተሪፎም። ራብዓይ ግንባር ንውሕታን ጫውጫውን ምድንጋርን ጎነጽን መኪቱ ኣብ ነፍሲ ወከፍ መድረኽ ሓይሊ እዩ ወጺኡ። ሎሚ እውን እዚ ብሉይ ሓድሽ ቅልስ፣ ሓድሽ ዝመስል ኣረጊት መደባትን ስልትን ተጻብኦን መኸተ ኣንጻሩን ይቕጽል ኣሎ። ጸላእትናን ተጻባእትናን እቲ ንዓሰርተታት ዓመታት ብዘይ ፋይዳ ዝደኸምሉ ለውጢ ስርዓት ኢሎም ኣፍኲሶም ዝገልጽዎ፣ ብሓቂ ግን ኤርትራ ምንብርካኽ ዝዕላምኡ መደቦም ካብ ደገ ተበጊስና ከነዕውቶ ንኽእል ኢና እናበሉ ይህውትቱ ኣለዉ። ሃንደስቲ ናይዚ ውዲት ተጻባእቲ መንግስታትን ቀንዲ ትካላታትን እዮም። ኣብ ትግባሪኡ ዓብዪ ተራ ዝጻወታ ኣህጉራውያንን ዞባውያንን ውድባት፣ ትካላት ምርምር፣ ማዕከናት ዜና፣ ተጣበቕቲ ሰብኣዊ መሰል ዝተጠመቓ ማሕበራት፣ ናይ ሎቢ ኩባንያታት ኣለዋ። ተቖጺሮም ዝሰርሑ ጸይቂ ዕሉላት ወጻእተኛታት እውን ኣለዉ። ኣብ ታሕቲ ድማ ክተኣኻኸቡን ክፈናጥሑን፣ ክወዳደሱን ክጸራረፉን ግዜ ዘይወስደሎም፣ ብበበይኑ መደባትን ብቕሉዕ ጎነጽን ንህዝብና ንምፍርራሕ፣ ኣብ ውሽጡ ነቓዕ ንምፍጣር፣ ስጥመቱ ንምድኻም ዝሰርሑ መጋበርያ። ኣብ ወጻኢ ዝነብር ህዝብና ራብዓይ ግንባር ንኹሎም እዚኦም እዩ ዝምክት ዘሎ። መኸትኡ ግን ብኣውርኡ መልሰ ተግባራዊ ዘይኮነስ ተበግሶኣዊ እዩ። ዕላማታቱ እዞም ዝስዕቡ እዮም። ሓደ፣ ሃገራዊ መንነትን ሃገራዊ ንቕሓትን ምሕያል። ቋንቋታትና፣ ባህልታትና፣ ክብርታትና ምዕቃብ፣ ምውርራስን ምስግጋርን። ታሪኽና፣ ኣውራ ድማ እቲ ናጻ ኤርትራ ዝፈጠረ ወለዶታት ዝተቓለሰሉን ዝተሰወኣሉን ሓርነታዊ ቃልስናን ናጽነትን ልኡላውነትን ንምውሓስ ዝተኻየደ ዕዉት ተጋድሎን ሓበራዊ ፍልጠትን ውርሻን ኩሎም ኤርትራውያን ከም ዝኸውን ምግባር። ሃገራዊ ትካላትና ነቲ ናጽነት ዘምጸአን ዝዓቀበን ህዝባዊ ግንባር ኣብ ሓርነታዊ ቃልሲ ተሃኒጹ ንሃገር ብብቕዓት ዝተኸላኸለ ተዋጋእን ኣፍራይን ሃናጽን ሓይልታት ምክልኻል ናጻ መስመር ዝኽተል ሃገራዊ መንግስቲ ኤርትራ ንምሕያል ምብርካት። ሃገራዊ ትእምርትታትና፣ ባንዴራ፣ ሃገራዊ መዝሙር፣ ታሪኻዊ ዕለታትናን በዓላትናን ከም ዝኽበርን ከም ዝድምቕን ምግባር። ክልተ፣ ኣብ ወጻኢ ዝነብር ህዝብና ብትምህርቲ፣ ሞያ፣ ብቁጠባ፣ ማሕበራዊ ህይወት፣ ቦትኡን ተርኡን ኣብቲ ዝነብረሉ ሃገር ዕዉት ከም ዝኸውን ምግባር። እዚ ያታ ኩሎም ኣብ ወጻኢ ዝነብሩ ኤርትራዊ ማሕበረ ኮማት ካብ ዝኸውን ጸኒሑ እዩ። ኤርትራውያን ብውርዝነቶም፣ ሕግን ስርዓትን ኣኽቢሮም፣ ብስኒት ኣብ መንጎ ሓድሕዶምን ምስ ዜጋታት እቲ ዝቕመጥሉ ሃገራትን ብምንባሮም፣ ንደቆም ብኤርትራዊ መንነትን ክብርታትን ብምኹስኳሶም እዮም ዝፍለጡ። እዚ ዕዙዝ ያታ እዚ ክዕቀብን ክሕይልን የድሊ። ሰለስተ፣ ኩለንተናዊ ኣበርክቶ ንህንጸት ሃገር ምዕባይ። ኣቐዲሙ ከም ዝተጠቕሰ፣ ኣበርክቶ ኣብ ወጻኢ ዝነብሩ ኤርትራውያን ኣብ ኩሉ ሕሉፍ መድረኻት ገዚፍን ኣድማዕን እዩ። ሎሚ ኤርትራዊ ዲያስፖራ ዝርግሕኡ ዝሰፍሐ፣ ቁጽሩ ዝበዝሐ፣ ሞያውን ቁጠባውን ዓቕሙ ዝተዓጻጸፈ፣ ጽልውኡ ኣብቲ ዝነብረሉ ሃገራት ዘይነዓቕ እዩ። ብኡ መጠን ድማ ተርኡን ኣበርክትኡን ንስድራ ቤቱን ህዝቡን ሃገሩን ማዕረ ብዝሑን ዓቕሙን ክኸውን ኣበርቲዕና ክንሰርሕ የድልየና። ኤርትራዊ ዲያስፖራ ካብ ሓይሊ ናብ ሓይሊ ክግስግስ፣ ሓድነት ኤርትራውያን ምሕያል፣ ንቕሓቶም ምዕሟቕ፣ ተሳትፎኦም ምስፋሕ፣ ሞያውን ቁጠባውን ዓቕሞም ምብራኽ፣ ውዳቤኦም ምድልዳል ወሳኒ እዩ። ኤርትራዊ ኮማት ኣብ ታሪኽ ምስ ነፍሲ ወከፍ መድረኽን ከባብን ብዝሳነ ሓያልን ኣድማዕን ውዳቤኡ ዝፍለጥ እኳ እንተኾነ፣ ድኽመታት ክነብሮን ሕጂ እውን ክህልዎን ባህርያውን ትጽቢት ዝግበረሉን እዩ። ድኻማት ምልላይን ምፍዋስን ኣገዳሲ ኣካል ጉዕዞ ውዳቤታትና ኮይኑ እዩ ጸኒሑ። ካብ ኣብ ዝሓለፈ መድረኻት ንላዕሊ ድማ ሎሚ ዓቕሚ ህዝብናን ተሰኪምዎ ዘሎ ሓላፍነትን ኣብ ዝዓብየሉ ዝለዓለ ኣቓልቦ ዝሓትት እዩ። መደባትናን ውዳቤታትናን ነቕርቦ ኣገልግሎትን ብቑዕን ማዕረ ሃንቀውታን ጠለባትን ህዝብና ከም ዝስጉምን ክንገብር ይግብኣና። ነቲ ዝተፈተነን ዘድምዐን ንዓወት ዘበርከተን ኣተሓሕዛና ምስ ሓድሽ መድረኽን ባህርያዊ ዘበነ ሓበሬታን ቴክኖሎጂን ከም ዝምዕብል ምግባር የድልየና። ማዕረ ማዕረ እዚ ኩሉ ዝቐደመ ፈተነታቶም ዝፈሸሎም ጸላእትን ተጻባእትን ሃሱሳትን ጉልባቦም ቀይሮም ኣብ መሳርዕና ሰሊኾም ህዝብና ከመቓቕሉን ውዳቤኡን ኣበርክትኡን ከዳኽሙን ከነፍቅድ የብልናን። እቲ ዋና ነገር እቲ ፍሉጥ እዩ። ዕርፊ ምጽናዕ፣ ተበግሶ ምዕታር፣ ንህዝብና እንህቦ ኣገልግሎት ብቐጻሊ ምምሕያሽ፣ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላዊ፣ ዜናውን ዲፕሎማስያውን መደባትና ዓይነታዊ ምዕባለታት ምምጻእ፣ ውዳቤና ምስፋሕን ኣድማዕነቱ ምብራኽን።